ما في قد العالم دايبلو انباتات خرباتات كله ولا قلوباتات وحفتفي ما في خيوم عليك ما في خيوم عليك يا وقت بقي سلام حوات أبزر لكم وسلام مسمولوت أنا خطلو بعلم ولا تسفاية إمبارح الجغاب حدش هاد استحدش حزتو حيزة مسيكم هاللخو سابسكرايب شير لايك اندا قبركم كومنت دما انت زقبر نقرات جيجاتاتي نخرم كحقزن سلسل كومنت اندا قبركم كتقروا منن بسابسكرايب شير لايك ان كتتابعون تسفاي قبر نابت حزتي كاتو إذا ملأخت زيا بطعمي أقداسيتين واناويتين ملأختيا سلازي داسوايك أنا أبزمت شاري ليا شر بزخونة سب كلها أنا على فيسبوك تويتر أكال كله بحث روسي نعم عادي بستفعل عليه مخنياتي خاطر زغير قال سب فيسبوك زلوا فيسبوك ريو الإنترنت ذاته والجزية كم ساتلايت ناي بعل تفتاوي توك شو دي كال نجاراتكم تازلكمون نزع حسابات زي أزام الاختزي أنا بحزب خطبت كم زلوا منياتو وانا ويتن أقدس ملأختي عزيعة ناتو زخير على سون اتهزبي ماني مسؤول فليتو تدالي عمبابا حيزود عنبر برات حيزو يكون عمبابا حيزو خصان حنان تقين كنتات ملأختو ونكو بصح سلا زلوا ناتو وش تعد زلو هزبي زي ردو يكونن زي فلت أيكونن دوكو مخانا نعو كبارنت كنوصو نسعر مخانا يفلت يوجن كمزي جركا كتناقاقوحون نمصع لنا تدالو كتبلون نسون بوش تخوينو حاجزو خبركت سلا زلو زيادة كودا ات بوش تعد زلو زيادة انت حاجزون انت صريحون يو فالي زلو سلازي بطعمي أقداسيتن وانا قداي سلازوهونتي أنا أبزمتي شرك بلا زياون قرب استعيلي عبيدة سلازي بزتخ على متن نحنا كم زيجرنا أقداس ملأختي زخونة فيسبوك زرعنا يديو عبي يوتيوب زرعنا يدي زخونة نجر شرك نبلغ نكلا لنا خبزع كغير على بقول لحنا شرطة تبحيلو قا ناكل سلازي بتصح زي بطعم أقداس يتملأختي حنا دقوه منا أتوما بسقومكم تأمينا رؤنا تبلونا حوي حميمو حجوزنا تبلونا سبيتك تحرس دليا زول عسين تبلونا أو تدرنا أخوي نسب أي عمتات unlimited زغانة national service نايترا أو أخوي نسب أي بجح حجزنا تبلني نحنا هنا ودي ممهار ممزقة بسينو سداد اللي تبلن نحنا هنا أبو تهدرنا هاليو نقبر زي بلنا قلعة اللي بياته تحيزو إثيوبيا تحيزو تجرايدو أب السودان دو تبلني نحنا هنا إذا كل زم الاقتطاعات زي نتوب عد زول سب تي بروباغندا نهيكدف تشفينو عفينو بقى تا حنتي ناي كناتن ورا كناتن تراي إرترا صبوا علينا نقبل حزبي شو أنا تراي تسمع إر تي في ناي سرعة هكدف نسا أنت تقولنا كهل كم زي سمع غير وزر الحزبي كم زي غير كفن تيس كعاتيخا تحقق تسمعون كتنقحون سلازق بعنا خمسين نجارات كلها أنا شرك نبلون حد كنا محلال فون يقبع سلازي داسوا يعني شاري ليا نفس وكف سب بزيتري ودي كالتري وبتاع أوريجينال فيديو تفتحوا توك شو زلا كاب وسيركم دينجلا بتقع على متن شارك تبلون أكل بفيسبوك تويتر كل إنستغرام كل ما كان
እዚ ሜድያታት ጌርና ሸር ክንብሎ ኣለና ኩላ ድላይ ፍትሒ ሸር ክብሎ ኣለዎ ኦኬ ብምቕፃል ኣብዚኣ ንእሽቶ መልእኽቲ እዞም ብርጌና ሓመዱ ኣዲስ ኣበባ ንእሽቶ መልእኽቲ ሰዲዶም ኣለዉ እታ መልእኽቲ ከዓ እንታይ ትብል ብዛዕባ እዞም ሕዋትና ተኣሲሮም ዘለዉ ካብቶም መሪሕነት ብርጌና ሓመዱ ኣዲስ ኣበባ ተኣሲሮም ዘለዉ ብዛዕባኦም እያ ድሓን ናፍታ ንባብ ንሳኸም በልኩም እታ መልእኽቲ ካብ ብርጌና ሓመዱ ኣዲስ ኣበባ ማለት እዩ እዋናዊ መልእኽቲ ናምላእ ተቃለስቲ ንፍትሒ ሙቕ ሰላምታ ብምቕዳም ኣብ ሰውራዊ ሕማምኩም ዓወትን ኣሳልጠን ንምኒ ኣብ ልዕሊ 3 ኣባላት መሪሕነት ብርጌና ሓመዱ ኣብ ኢትዮጵያ ዘጋጠመ ናይ ማእሰርቲ ስጉምቲ ተኸቲሉ ኣብ ምላእ ድለይቲ ፍትሕን ተቃለስትን ሓያል ሻቁሎትን ሓዘንን ከም ዝፈጠረ ዝፍለጥ እዩ እዚ ተረኽቦ ብፍላይ ንኣብ ኢትዮጵያ ንርከብ ተቃለስቲ ብሓፈሻ ብፍላይ ከዓ ንኣባልነት መሪሕነት ብርጌና ሓመዱ ኣብ ኢትዮጵያ ዓብይ ሞራላዊ ጉድኣት ሓዘንን ፈጢሩ ኣሎ ይኹን ዳ እምበር ነዚ ግዜያዊ ብድሆ ሰጊርና ናብቲ ንደልዮ ምዕራፍ ሓርነትን ከም ንበፅሕ ግን ኣይንጠራጠርን ኣብዚ ከም ትካል ኣብ ከቢድ ፈተና ዝኣተናሉ ሰዓት ኣብ ምላእ ዓለም ዘለኹም ኩልኹም ደለይቲ ፍትሕን ተቃለስትን ኣብ ጎንና ብምዃን ኩሉ ዓይነት ደገፍ ጌርኩሙልና ንትካልናን ዝተኣስሩ ኣባላት መሪሕነትን ድምፂ ኮይንኩም ኢኹም ኣብ ዘጋጠመና ፈተና ኣብ ጎንና ደው ምባል ናይ ቃልሲ ግቡእኩም ዋላ ይኹን እምበር ንባዕልኩም ኣብ ከመይ ዝበለ ብድሆ ኮይንኩም ደገፍኩም ኣረጋጊፅኩምልና ስለንፈልጥ ከም ዘረጋገፅኩምልና ማለት ይሆን ከም ዘረጋገፅኩምልና ስለንፈልጥ ምስጋናና ወሰን የብሉን ማእሰርቲ ብፆትና ክሳብ ሕጂ መዕለቢ ኣይረኸበን ናብ ፍርዲ ከይቀረቡ እንሆ 11 መዓልቶም ኣቁፂሮም እዞም ብዘይካ ሓያል ወኒ ቃልስን ድሌትን ሓርነትን ካልእ ኣበሳ ዘይተረኽቦም ኣብነታውያን ብፆትና ፍትሒ ረኺቦም ናብ ዝዓበየ መድረክ ቃልስን ሓርነታዊ ተልእኾምን ክሳብ ዝምለሱ ከምቲ ጀመርኩሞ ንናይ ሕጋዊ መስርሕን ጠበቃን ካልእ ተሓሓዚ ጉዳያትን ዝሕተት ወፃኢታት ኣብ ምሽፋን ዝከኣለኩም ፈይናነሳዊ ሞራላውን ደገፍኩም ክትቅፅሉ ንላበአኩም ዛጊት ንዝገበርኩምልና ኩሉ ዓይነት ደገፍ ከዓ ነመስግነኩም መሪሕነት ፈፃሚት ኮሚቴ ብርጌና ሓመዱ ኣብ ኢትዮጵያ 28 ጥቅምቲ 2025 ኣዲስ ኣበባ ኢትዮጵያ ኢሉ ናይ ለማዓንቲ መስለኒ ተሰዲዳ ኣላ ስለዚ እዚ እንታይ እዩ 11 መዓልቲ ዋልሓንቲ ብዘይኮነ መእሰሪኦም ካይተነግሩ ናብ ዝኾነ ነገር ካይበፅሑ ተኣሲሮም ምህላው ናይ ብሓቂ ኣሰካፍ ነገር እዩ ልክዕ ከም ጣቂድሚ እዚኣ እውን ሰሪሕላ ነይረ ቪድዮ እዩ ደው ክብል ከም ዘይብሉ እዚ ብዛዕባኦም ድምፂ ምግባር ድዩ ድሃዮም ምሕታት ድዩ ደው ክብል ከም ዘይብሉ ዋላ ንፋይናንሳዊ ድዩ ንዝኾነ ነገር ብናይ ገንዘብ ክስራሕ ዝግብኦ ስራሓት እውን ደገፍ ይደልዩዎም ዘለዉ ሓቢሮም ኣለዉ ዝፅሑፍ ማለት እዩ ስለዚ እቲ ሓገዝ እቲ ተቃላሳይ ክዋፅኦ ኣለዎ ዝብል ስለዚ ብዝተካእለ መጠን እዚኣ ትመስል መልእኽቲ ናይ ኢትዮጵያ እስከ ናብ ካልእ በለ ክሕልፈኩም እስከ ኣብዚኣ ሞጎስ ሓውና ዝፀሓፋ ፅሕፍቲ ብዛዕባ ናይ ውፉይ ንውፉይ ዝምልከት ከንብበልኩም ብጣዕሚ ኣነ ዝፈትዎ ንፉዕ ተቃላሳይ እዩ ሞጎስ ሓቀኛ ከዓ ሓቀኛ ናይ ብሓቂ ሓቀኛ ኣብ ሞት ከልደው ዝብል ናይ ብሓቂ ፅኑዕ ተቃላሳይ መትከላዊ ሰብ ፍትሓዊ ሰብ ናይ ብሓቂ እስከ ከንብባ መቐዲመታ ፅሒፍዋ ዘሎ ሽዑ ናብቲ ስታይካ ከምዚ ከማይ ንመምህር በየነ እግዚኣብሔር ውፉይ ዝፈትዎስ ይህሉ ዶ ኣነ ከማን ኣለኹ ወደይ ንውፉይ ኣብዛ ሜድያ እየ ዝፈልጦ ካብታ ዝፈልጦ ክሳብ ሕጂ ይድግፎ ኣለኹ መደገፊይ ምክንያት ድማ ስነ ስርዓቱ እቲ ንፍትሒ ዝገብሮ ቃልሲ ጅግንነቱ ተወፋይነቱ ሓቅነት እዩ ክፈትዎ ገይሩኒ ውፉይ ከም ስሙ ናይ ብሓቂ ውፉይ ናይዚ ሓውና ትሕትና ዘገርም ክንደይ ፀላእቱ እናቆናፀብዎ ብትሕትና ብዘይ ፀርፊ ብኣኽብረት ክምልስ ብተደጋጋሚ ይሰምዖ እሞ ይገርመኒ ሓደ ግዜስ ኣብ መንፈሳውያን ደሊኻ ትስእኖ ፅቡቕ ጠባይ ፅቡቕ ስነ ምግባር ኣብ ካልኦት ክትሪኦ ከለኻስ ትግረም እዛ ፅሒፍዋ ዘሎ ፊሮም ሓውና ከማን ተዛሪቡ ነይሩ ውፉይሲ ክንደይ ሰብ መለሰ ነይሩ ናብ ገዳን ከይዱ ኢልዎ ነይሩ ማለት ሓደ ግዜ ዝክሩ ትኮንኩም
ውፉይ ኣዘራርቡ እዱብ ትሑት ጅግና ተባዕ ተቓላሳይ ሓፅረኒ ይገልጾ ኣነ ጽቡቕ ነገር ተርእየ ምድናቕ ሞራል ምሃብ ካብቲ ደስ ዝብለኒ ነገር እዩ ኣብዚ ናይ ፍትሒ ዝግበር ዘሎ ቃልሲ ካብቶም ዘድንቆ ሰብ ሓደ ውፉይ እዩ ኣብ ደንበ ፍትሒ ከም ውፉይ ገይሩ ዝምድር ዝዛረብ ኣይተፈጥረን መንእሰያት ክእክብ ዝክእል ከም ውፉይ የለን ተሰማዕነት ዘለዎ ከም ውፉይ የለን ውፉይ ረኣይዎ ስቕ ኢልኩም ኣብ ተራ ነገር ኣይትረኽብዎን ኢኹም ምክንያቱ ንጉስ ካብ ተራ ቦታ ኣይርከብን እዩ ውፉይ ጥንቁቕ እዩ ኣካይድኡ ኣዘራርቡ ጥንቁቕ እዩ ስለምንታይ እባበሉ ጽባሕ ሃገር እዩ ክመርሕ ስለዚ ኩሉ ኣካይድኡ ብጥንቃቐ እዩ ሃገር ክመርሕ ዝተዳለወ ሰብ ኣብ ተራ ነገር ስለ ዘይርከብ እዩ ውፉይ ኣብ ዓበይቲ ቦታ ንሪኦ ዘለና ግዜ ክነውሕ ክሓፅር ኣምላኽ ሒዝዎ ኣሎ ውፉይ ግን ብሓይሊ ኣምላኽ ተኣምር ከም ዝሰርሕ ምንም ጥርጥር የብለይን ንሻዕብያ ከም ውፉይ ገይሩ ዕርቃኑ ዘውፅኦ የለን ህዝቢ ትግራይን ህዝቢ ኤርትራን ተፋቂሩ ክቅፅል ከም ውፉይ ገይሩ ዝሰርሐን መንእሰይ ዘነቃቕሕን የለን ንሻዕብያ ጽቡቅ ገይሩ ኣባህሪርዎም ዘሎ እቲ ጅግና በየነ ውፉይ እዩ ሰብኣይ ናይ ሰብኡት ማለት ውፉይ እዩ ስሙ ኣብ ኣየራት ግዚኡ እዩ ተሰማዕነት ረኺቡ እዩ ኣምላኽ ሞገስ ሂብዎ እዩ ምንም ክትገብሩ ኣይትኽእሉን ኢኹም ኣምላኽ ኣኽቢርዎ እዩ ስም ይመርሕ ጥዋፍ የብርህ ተባሂሉ እዩ በየነ ማለት ክብይነሎም እዩ ማለት እዩ ውፉይ ማለት እውን ንጹር ነገር እዩ ስለዚ ከም ስሙ እዩ ተወፊዩ ይሰርሕ ኣሎ ኣምላኽ ድማ ከቕንዓሉ እዩ ክትርእዩ ኢኹም ንውፉይ ኣምላኽ ከኽብሮ ብዓይኑኹም ክትርእዩ ኢኹም ውፉይ 3 ሰዓት ሰሚዕካዮ ኣይጽገብን ኣዝዩ ብሱል ንፉዕ ሰብ እዩ መን እሞ ይሃብ እምበር በዓል ውፉይ ንኤርትራ እንተዝመርሕዋ ከመይ ሰናይ ነይሩ ኣምላኽ ንንጉስ ዳዊት ካብ ጉስነት ኣምፂኡ ንጉስ ከም ዝገበሮ ዘክሩ ሰብ ኣይትንዓቑ ሊስትሮ እናበልኩም ትንዕቅዎ ዘለኹም ሰብ ጽባሕ ኣብ ላዕሊ ቦታ ክትርእይዎ ኢኹም ዘክርዋ እዛ ቃለይ ናይ ኤርትራ ንጉስ እውን ክኸውን ይኽእል እዩ ኣነ ንጉስ እየ ዝብሎ ብዙሕ ግዜ ውፉይ ንጉስ እዩ ዝበልኩሞ በሉ ክደጋግመልኩም እየ ሕጂ እውን ናይ መጻኢቲ ኤርትራ ውፉይ ከም ንጉስ ኮይኑ ክመርሕ ትንቢታዊ ኣዋጅ ኣወጅኩ ውፉይ ሓወይ ንዓኻ ዘለኒ ናይ ሞራል ቃል እንሆ ነቲ ንፍትሕን ንውፅእ ህዝብን እትገብሮ ዘለካ ቃልስን እተርእዮ ዘለካ ጽንዓትን ብዓሚቕ ኣኽብሮት ኣድናቆትን እየ ዝከታተሎ ኣብዚ ብዙሓት ስቕታ ዝመረፅሉ ወይ ንሓቂ ገጾም ዘዝሩሉ ፈታኒ እዋን ንስኻ ድምፂ ናይቶም ድምፂ ዘይብሎም ኮይንካ ደው ምባልካ ናይ ሓቀኛ ሰብኣይ መርኣያ እዩ ትብዓትካን ንሓቂ ዘለካ ተወፋይነትን ንሓቂ ንብዙሓት ተስፋን መተባብዕን ይኾነና ኣሎ ሓደ ሰብ ጥራይ ከም ዘይኮንካ ድምፂ ናይ ሚልዮናት ከም ዝኾንካ ፍለጥ እቲ እትዘርኦ ዘለካ ዘርኢ ሓደ ሓቂ ንወለዶታት ዝጸንሕ ፍረ ከም ዘፍሪ ኣይትጠራጠር ኣብዚ ቃልስኻ እግዚኣብሔር ሓይልን ጥበብን ይሃብካ ኣብ ጎንኻ ኣለና ጀጋኑ ከም ስሙ ኣብ ጎድኒ ህዝቦም እዮም ዝርከቡ ድምፅኻ ድምፂ ናይ ሚልዮናት ውፅዓት እዩ ንፍትሒ ደው ምባልካ ንኩሉና ይሕብነና ኣይትተሓለል እቲ እትገብሮ ዘለካ ቃልሲ ንምላእ ህዝብና እዩ ታሪክ ንኸማኻ ዝበሉ ጀጋኑ ብክብሪ ክዝክሮም እዩ ጽናዕ ኣንበሳ ድምፂ ሓቂ ስለ ዝኾንካ ነመስግነካ ጽናዕ ጅግና መርገፂኻ ይሕብነና ኣብ ጎንኻ ኣለና እሞ ኣይትሰከፍ ቃልስኻ ቃልስና እዩ ነቲ እትገብሮ ዘለካ ኩሉ እናኣመስገና ሓይልን ብርትዕን ምነየልካ ፍትሒ ንዝጸምአ ህዝቢ ማይ ተስትዮ ኣለኻ ክብረት ይሃበልና ሓቀኛ ወዲ ህዝቢ ኣብዚ መገዲ ሓቂ ኣምላኽ ይሓልኻ ንስኹም ከ ንውፉይ ከመይ ትገልጽዎ ክቡራት ኣሕዋት ኣነ ከምዛ ዝገለጽካዮ ገልጾ ሞገስ ሓወይ ኣነ ከምዛ ዝገለጽካዮ ይገልጾ ናይ ብሓቂ ጽቡቕ ገሊጽካዮ ጽቡቕ መግለጺ ካብዚ ንላዕሊ ካይነጉድለሉ ወይ ካይነባላሽዎ ናይ ብሓቂ እንታይ ሕጂ ትዝግብኦ ይሂብዎ ንውፉይ ትዝግብኦ ኢልዎ ሞገስ ማለት እዩ ናይ ብሓቂ ጻዕራም ተባዕ ትሑት
ዝገብሮን ዝሰርሖን ዝፈልጥ ናይ ብሓቂ ዝግብኦ እዩ ውፉይ መራሒኻ ክኸውን ዳኣ እሞ ኩሉ መንእሰይ በቦትኡ ምስ ተረኽበ ማለት እዩ ስለዚ ናይ ብሓቂ ፅቡቕ መግለፂ ሞገስ ዓውና ካብቶም ኣነ ካብቶም ዘድንቆ ንፉዕ ተቓላሳይ ቁኑዕ ሓቀኛ ተቓላሳይ እዩ ስለዚ ከምዚ እንታይ እየ እዚኣ ኣምፅአያ ናይ ብሓቂ ይሰርሕ ክሳብ ዘሎ ሰብ ከምዚ ጌርካ ሞራል ክትቦ እቲ ሓቂ መንነቱ ከተፍልጦ ከለካ ንዕኡ ተስፋ እዩ ንዕኡ ሓቦ እዩ ዳስዋይ ስለዚ ንፁር ነገር ከምዚ ጌርካ ሳ ከምዚ ትኸይዳ ኣለካ ፅቡቕ ትኸይዳ ኣለካ ኣጆኻ ልክዕ ከምዚ ወለድናሲ ንፉዕ ዝወደይ ንፉዕ እዚኣ ከዓ መላእያ እምበር ብጣዕሚ ፅቡቅ ኣለካ ከምዚ እናበልካ ዘብሉና ተስፋ ሞቲቬት ዝገብሩና ነዚ ከዓ ሞቲቬሽን እዩ ስለዚ ናይ ብሓቂ ዝግብኦ ሂብዎ ትክክል እዩ ናቱ እዩ ስለዚ ከምዚ ጌርና እቲ ሓቀኛ መገዲ ሒዝና ነቲ ሓቂ ከዓ ብፅንዓት ከምዚ ጌርና ከምዚ ናይ ሞጎስ እንተሓዝናዮ ናይ ብሓቂ ደስ ዝብል እዩ ስለዚ ናይ ሎማዓንቲ ዝነበረት ቪድዮ ነዚኣ ትመስል ሳብስክራይብ ሸር ላይክ ክትብልዋ ተስፋ ይገብር ብዝመፅእ ብካልኦት ትሕዝቶ ክሳብ ንራኸብ ሰላም መዓልቲ